ሰላም። ኣብ ናይ ሎም መደብና ካብ ንሪኦ እዛ ርእሱ መልሲ ሂብና ነርና። እስከ ብወገንካ ከ ክሰምዖ ደሊ። ምስ ልዋም ቴድሮስ ዝነበረኩም ርክብ ከመይ ነይሩ? ምስ ልዋም ብሬክ ኣፕ ዝገበርኩምሉን ናብቲ ናይ ፍቕራዊ ዝምድናን ዝኣተኻሉን? ኣይዘወይ፣ ከመይ እሞ ጥዕና፣ እንታይ ሽግርካ ጎጆ? ተጋሲስካኒ ኣለኻ። እንታይ ገዲፍካ ኣለኻ? ተጋሲስካኒ ኣለኻ። እንዳሰሓቅካ እኳ ከምዚ ኢልካ፣ ሸላ ድዋለያ ገለ ኢልካኒ። እንታይ? ከምኡ እውን እዚኦም ጥራይ ኣይኮኑን። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅአ ከችለን ኢኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ፣ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። ሕዚ ናብ ዘዘጋጀኹም ቪድዮ። ኣምላኽ ኣቦይ፣ ኣብ ዝኸፍአኒ፣ ኣብ ዝተሸገርኩሉ፣ ኣብ ዝተደነስኩሉ፣ ኣብ ዝጸገመኒ ጥራይ እየ ዝዝክረካ ኣቦይ መዓረይ። ትሕዘለይ ዶ ትኸውን? ንስኻ እኮ ዘይትሕዝ ኣምላኽ ኢኻ፣ ሓዳግ ኣምላኽ፣ ፈቃር ኣምላኽ ኢኻ ንስኻ። ንስኻ እሙን ዓርከይ ኢኻ። ንስኻ እሙን ኣፍቃሪየይ ኢኻ። ንስኻ እሙን ኣቦይ ኢኻ። ናብዚ ንኽበጽሕ ሓዚልካ ደምጸኻኒ ፈጣሪየይ ሓደ ንስኻ ኢኻ። ተመስገንካ ኣምላኸይ፣ ብጣዕሚ እየ ዘመስግነካ። ኣቦይ መዓረይ፣ ከም ዘይትሕዘለይ ይፈልጥ እንድየ። ተትሽዓተ ከፊለ ደብ ጎነይ ከውዕለክን። ዋ፣ ተኾንካ ኢኻ። ናይ ወርሒ ደሞዝክን ክበክን ኣይትሓፍራን ዲኽን ኣንቲ? ንስኽን ኣብ ጎንና ውዒልክን እንታይ ዶ ክንረክብ ኢና? እስኽን ብጎኒ ስዩም ውዒልክንሲ ኣነስ እንታይ ይረክብስ? ግርማ ንዓኹም ከነጸብቐኩም። እስኽን ኣብ ጎነይ ኮንክን ግርማ ክትባኒ? ግርማይ እንዳቆንጠጥኩና ኣቲ ትሓፍራን ዲኽን? ተ900 ከፊለስ ኣብ ጎነይ ከውዕለክን? ዋ ጋርድ ዲኽን እስኽን እንታይ ኢኽን? ወይለከ። ኣታ ስዩም ደይ ንዓኻ ኢልና ኢና፣ ንሕና ከማን እኮ ጸቢቕና መርዓኻ ከነጸብቐልካ ኢልና ኢና እምበር ካልእ እኮ ኣይኮነን። በላ ንሓንቲ ሰብ ክኸፍለላ እየ። ዋ። ንሓንቲ ሰብ ክኸፍለላ እየ። ተደሊኽን ክልቴኽን ኣብኣ እተዋ፣ ኣይኮነን ከኣ ሓንቲኽን ተኻረያ። ዋ። እወ። ክልቴና። ወይ ክልቴኽን ኣብኣ ኣቲኽን ወዓላ፣ ወይ ኣብቲኣ ዝጸንሐትክን ስቐላ። ዋ፣ ንዓኹም ንምጽባቕ ዶ ሓሰብና? ነ፣ ነ፣ ጽባቐ ደይኮነ እዚ፣ ቅንጣጠ እዩ ዝበሃል። እንዳ ሓንደይ መመሪጸ ነውሪ ጋለይ ኣየርእየለን። መመሪጹ ደሸግረኒ ሰብ ድየ ዝረክብ ኣነ እንታይ? ከጽርያ ደዓምና። ነ፣ ደሓን፣ ደሓን። ክንደይ ዲኻ ትኽፈል ኣብዚ ጥርሓ መኪና? ኣይ፣ የብሉን ሓደ፣ የብሉን 50 ቅርሺ፣ ገሊኦም ከኣ 100 ቅርሺ ገለ እዮም ድቡና ዓምና። ኣይ፣ ደሓን። ኣነ ከኣ 2000። እንታይ 2000? 2000 ክበካ እየ ግን እንዳሓተትኩኻ ትነግረኒ። ሓተታ። ዋ፣ ሓተታ። ተኽሎም ምስ ከመይ ዓይነት ሰብ መጽእ? ጽቡቕ። ኣዋልድ በዛ ጎኖም ፈልዮም ኣይፈልጡን እዮም። ክነግረክን እምበይተይ። ብጀካ ጓል ወዲ ከማን ርእየሎም ኣይፈልጥን እየ። እወ፣ ኩሉ ግዜ ረጅቤቶ ረክብ፣ ገለመለ እየ ዝረክብ ኣነ። ኣብ መኪና? ኣብ መኪና። ወይ ኣነ ሆቴል እንዳ ቀይርዋ መኪናይ። ኣታ እዛ መኪና እኮ መኪና ኢኻ። ናትክን ድያ? ናተይ እወ። ስስዕቲ እዩ ዘለዎም እዞም ሰብኣይ፣ ብጣዕሚ። ክነግረኪ። ስስዕቲ ንዕነባ፣ ንስኽን ትመስላ ዕምበባ ትመስላ ሰበይቲ ገዲፎምሲ፣ እልፊ ባሞይ ሕጂ ሒዝዋ ዝመጸሲ፣ ዚታ ፍጋዕ፣ ዚታ ውቃዕ። እንታይ ድበሉ ንዕቀት እዩ ዘለዎም። ወኸም ይፍጋዕ ውቃዕ ይኽረክ እምበር ዝራ፣ እንታይ እሞ ክረክብ እዩ ዝባምበዚ? እወ፣ እወ፣ ድርባይ እዮም፣ ድርባይ፣ ሰብ ኣይኮኑን፣ ሰብ ኣይኮኑን፣ በል። ብእውነት። ኣነ ንኸምኣ ክብለካ ኢለ እንደ መጽአ። እወ። ሕጂ ኣነ እንታይ ከ ቁሩብ ሓሳብ ኣለኒ፣ ቆልዑት ወሊድና እንዲና። እወ። ኣለውና። ሕጂ ነቶም ቆልዑት ባባ ከይብሉ ገለ ምስ ክፍተ ከመይ? ድዕሮ ዶ መስል ገሲጽካ? ና፣ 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 ና! ኣነ ሓቂ ንምዝራብ ድዕሮይ ኣይመስሉን እዮም እቶም ሰብኣይ። በርከ ብጀካ ጓል ካልእሲ ርእየሎም ኣይፈልጥን ዓሚ። ኣታ ሓቂ ዘረባ። ሓስዩ ሰብ የዕርቕ እምበር ሓስዩ ሰብ ኣየባእስን እዩ። ክልተ ጨጉሪ ብቂልካስ ክንዲ ተዓረቕዎ ሓዳር እዩ። ኪዳን ከቢድ እዩ። ቀሊል ኣይኮነን። ኪዳንካ ሓልው ክንዲ ምባልሲ ከምኡ ትብል? ኣንተ ደይጋገ ሰብ የለን፣ ዓምና። ግን ገሲጽክስ የዕርዮ ደይትብል? ዓምና ስምዓኒ እሞ፣ ኣብ 2000 ኣዕርቕን እያ፣ ኣብቲ በዓል 200 ገለ እየ ድዓርቕ እምበር፣ ኣብ 2000 ድሓቂ ምዝራብ እዩ እኮ ጽቡቕ። ሕማቕ ኣለኻ። እ? ሕማቕ ኣለኻ። ኣይሓልፈልካን። ስነ ጥበባዊ ኣብርሃም ዝዛረቦ ዘሎ ንስማዓዮ እሞ ኣነ ኸኣ ቁሩብ ክምልኣሉ እየ። ምሽ ግጉይ ኮይኑ ዝጸንሐ ኮይኑ ዝስምዐና ኣበሃህላታት፣ ከም ሰበይቲ ተኸደት ሰበይቲ ይመጽእ። ሕጂ እንተ ደኣ ናይ ብሓቂ ሓደ ወዲ ንሓንቲ ጓል ዝፍጠር ተኾይኑ፣ ወይ ሓንቲ ጓል ንሓደ ወዲ፣ እሳ ተኸደት ካልእ ትመጽእ ተኢልካ፣ ናብ ደይ ናትካ ኢኻ ትኸይድ ዘለኻ ማለት እዩ። ያ። እታ ናትካ ሰዲድካ ኢኻ። ትርድእ ኣለኻ? ስለዚ እቲ ትኸዶ ህይወት እውን ደይምቹእ ክኸውን እዩ ማለት እዩ። ንስኻ ናይ ሓንቲ ኢኻ፣ ንሳ ኸኣ ናይ ሓደ እያ። ስለዚ ሰበይቲ ተኸደት ሰበይቲ ትመጽእ ኣበሃህላስ ካብ መጀመሪኡስ ጌጋ እዩ። ሕጂ እዚ ዓይነት ኣቲቱድ ስለ ዘዕበየና፣ እዚ ዓይነት ኣበሃህላ እንዳሰማዕና፣ ሰበይቲ ሲ ብዙሕ ቫልዩ ድህብ ገለ ኣይኮነን ጸኒሑ እቲ ናትና ማሕበረሰብ ገለ መስለኒ። ኣስቤዛ ይጉደላ፣ ሳምታይምስ ከምዚ ብኸብዳ ክትገዝኣ ዓይነት ኣብ ገዛ ደጋፊት እያ። ብመጽሓፍ ቅዱስ ደረጃ ክትድግፍ እያ ተፈጢራ ሰበይቲ፣ ንሰብኣይ ክትድግፎ እያ ተፈጢራ ገለ። እሳ ኸኣ ክትፍቀር ትርድእ ኣለኻ። ሓላፍነት እውን ኣለዎ ሰብኣይስ፣ ኣብ ርእሲኣስ ክገብሮ ዘለዎ ሓላፍነት ኣለዎ። እቲ ዝጸንሐ ባህላታትና ግን ንሰበይቲ ብጣዕሚ ዘውርድ እዩ ጸኒሑ። ሕጂ ከምዚ እንዳሰምዐ ዝዓበየ ሓደ ማሕበረሰብ ኣደይ ክብል ግድነት እዩ። ምኽንያቱ ዋጋ ሰበይቱ ገለ ስለ ዘይርድኦ። ካባኻ እያ ወፂኣ ማለት እዩ ሰበይትኻ። ከምዚ ውላደይ ካባይ ወፂኡ ትብሎ ሲ ሰበይትኻስ ካባኻ ድወፀት እያ። ካባኻ ወፂኣስ ኣብ ካልእ ገዛ እያ ጸኒሓ እምበር ናትካ እያ ካብ ቀደም። ትርድእ ኣለኻ? ስለዚ ክትመጽእ ከላ ብደገ ክትመጸካ ከላስ ካብ ካልእ ክሳይ ትመጸካ ኣላ ማለት ኣይኮነትን። ካባኻ ድወፀት ግን ኣብ ካልእ ቦታ ዝጸንሐት እያ። ስለዚ ካብ መጀመሪኡ ከምዚ ዓይነት ኣረዳድኣ እንድሕር ሃልዩ ካብ ሰበይቲ ኢለ ይሓስብ ኣነ። ከምዚ ምስ ዝኾነ ነገር ከተወዳድር ኣይትኽእልን ኢኻ። ምኽንያቱ ኩሉ ነገር ክብሪ ዝበሃል ነገር ብርእስኻ ስለ ዝጅምር። ኣነ ርእሰይ ከየኽበርኩ ኣደይ፣ ስድራ ቤተይ፣ ዓደይ፣ ሃገረይ ገለ ከፍቅር ከኽብርን ኣይክእልን እየ። መጀመርያ ብነብሰይ እዩ። ሰበይተይ ከዓ ነብሰይ ካልኣይ ኣካ ኣይኮነትን። ዋላ ሕጅስ ከምዚ ነብሰይ ኣኽቢረ ሽዑ ሰበይተይ ኣይብልን እየ። ነብሰይ ተይለስ ኣብኡ ተኻተተት እያ እሳ። ሽዑ ኣደይ ኣቦይ ኣሕዋተይ ገለ ኢለ ክቕፅል ኣለኒ ኢለ ይሓስብ። ሶሪ ነዛ መፀፀፅ። ኦኬ፣ እዚ ክዛረቦ ዝጸንሐ ምስ መጸጸጥ ምስ ገለ ዝሕሰብ ኣይኮነን። በቲ ናይ መጽሓፍ ቅዱስ ብኡ እዩ ዝኸዶ ዘሎ። እቲ መጽሓፍ ቅዱስ እውን ከምዚ ዝብሎ ዘሎ እዩ ዝድግፍ ማለት እዩ። እቲ ዘሎ ጸገም ግን ከምቲ ኣብ መጽሓፍ ቅዱስ ዘሎ ኣብ ባይታ ክንገብሮ ንኽእል ዶ? ብፍላይ ምስዚ ሕጂ ዘሎ ብዙሕ ነገር ስደት ነቲ ሓዳር ከመይ የረሓሕቆ ኣሎ፣ ፍትሕ በዝሕ ኣሎ፣ ገልታት ትርእይዎ ኣለኹም። ምስ ከምኡ ርኢኻ እቲ ኩሉ ትፈልጦ ነገር ወይ ኩሉ ትዛረቦ ነገርን ኣብ ባይታ ክትገብሮን ከቢድ ክኸውን ይኽእል እዩ። ምዝራብን ብተግባርን ፍልልይ ስለ ዘለዎ ማለት እዩ። እዚ ከምዚ ዓይነት ኣተሓሳስባ ግን ክበዝሕ ክኽእል እዩ ዘለዎ። ኣብዚ ሜድያ ጓል ኮይና ነወዳት ትጸርፍ፣ ወዲ ኮይኑ ነዋልድ ዝጸርፍ ብጣዕሚ ብዙሕ እዩ ዘሎ። ከምዚኦም ዓይነት መንእሰያት እቲ ክብሪ ናይ ሰበይቲ ዝነግሩ፣ ሰበይቲ ሲ ክብርቲ ምዃና ዝነግሩ ገለ ግን ኣቃይልኩም ኣይትረኣይዎ። ምኽንያቱ ኣነ ክዕዘብ ከለኹ ሲ ብዙሕ ሰብ ዋጋ ናይ ኣዲኡ በቃ ይፈልጥ እዩ። በቃ ኣዲኡ ክብርቲ ምዃና ብዛዕባ ናይ ኣዲኡ ገለስ በቃ ሰብ ፈሊጡ ኣሎ። ብዛዕባ ናይ ሰበይቱ ወይ ሓዳር እንታይ እዩ ማዕረ ክንደይ እዩ ሓዳር ገለሲ ብዙሕ ሰብ ዝፈልጥ ኮይኑ ኣይስምዓንን። ስለዚ ንከምዚኦም ዓይነት መንእሰያት ምስ መጸጸጽ ምስ ገለ ዘይኮንና ክተባብዑ ክእሎም ንፉዓት ኢና ክንብሎም ዝግብኣና ማለት እዩ። ላይክ ኣይትረስዑ፣ ኣየሳእነና ገለይ። ገዛ ርእሱ መልሲ ሂብና ነርና። እስከ ብወገንካ ከ ክሰምዖ ደሊ። ምስ ልዋም ቴድሮስ ዝነበረኩም ርክብ ከመይ ነይሩ? ምስ ልዋም ብሬክ ኣፕ ዝገበርኩምሉን ናብቲ ናይ ፍቕራዊ ዝምድናን ዝኣተኻሉን እንደገና ዝገደደ ሓዳር ዝገበርካሉን ኣብ ውሽጢ ሓፂር ግዜ እዩ ነይሩ። ከመይ ነይሩ? ሶሪ፣ እታ ደርፊ ሕጂ ንሓደ ብህይወት ብሽግር ገለ ህይወት ድበሳጨወቶ ሰብ ድያ ትገልጽ ወላ ንሓደ ብጓል ዝተበደለ እሞ ይኹን ደሓን ኢሉ ትገልጽ? ብጓል ዝተጠልመ ወይ ብጓል ዝተበደለ እያ ከመይ እያ ትገልጽ? እሞ ሓቆም እዮም። መን እዮም? ሓቆም እዞም ናይዛ ምዕራፍ ሳብስክራይብ ዝገበሩ እቶም ዝሓተቱ ማለት እዩ። ሓደ ኣሎ እንዶ ወልደ ጤፍ ስቕ ኢሉ ክሓትት መዓት ኣለና። ሓደ ፈልጣ እዩ ነብሱ ደሓን ባዕሉ ኣቤት ክብል እዩ። እዛ ይኹን ደሓን ትብል ደርፊሲ ንልዋም እዩ ደሪፍላ ኢሉ። ስለዚ ምስ ልዋም ዘፈላለየኩም ጉዳይ እንታይ እዩ? ደስታኻ ኣበባኻ ገለ ይረኣየኒ እዩ ኣነ። እንዳተመርዓኹ ድዩ ዝረኣየኩም ነይሩ? ንኹላኹም እያ እዚኣ። ጎኒ ጎኒ እንታይ ይረኣየኩም? ጎኒ ጎኒ። ጎኒ ጎኒ እንታይ? ኣንታ ሓዳር ጥራይ በይኑ ጽቡቕ ኣይኮነን። እቲ ካፒታል በዚኣ መኪና ሒዙ በዚ ገዛ ገዚኡ ይረኣየኩም ዶ? ሓዳርን ውላድን ካብ እግዚኣብሔር። እዋን ተኣሲርካ ነይርካ? ትእሰር ፍታሕ ሰብኣይ ተኣሲርካ ነይርካ። ወፂኻ። ኣይፀናሕካን ሰለስተ ወርሕኻ ካልኣይ ግዜ ተኣሲርካ። ከይተለክመናስ እንታይ ኢኻ ትሰርሕ? ኣብታ ካልኣይቲ ግዜ ዝተኣሰርካላ ኣብ ቀዳመይቲ ሰበይትኻ ምስ መፀት ሰውን ምሳኻ ምስ ተቐመጠት ተኣሲርካ። እንደገና ኣብ ካልኣይቲ እውን ከይዳ ምስ ተመልሰት ሰበይትኻ በዓልቲ ቤትካ ከዓ እሳ መፂኣ ከላ ከዓ ካልኣይ ግዜ ተኣሲርካ። እንታይ ምትሓዝ ነይርዎ ድዩ ምስ ሰበይትኻ እቲ እምነት ትብሎ ዘለኻ ጉዳይ ከመይ ከመይ? ናይ በዓልቲ ቤትካ ሓበን ኣብቲ ዝነበረ ኩነታት ከመይ ሓሊፋቶ? እቲ ብድሆታት ከ እንታይ እንታይ ኣጋጢምዋ ነይሩ? ነቲ ከተጥፍእዎ ትሓስቡ ዘለኹም ብኣውራጃን ገለን ጸሊእኩሞ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ክዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም? ወይስ ንኣውራጃኹም ድዩ? ወይስ ንመን ኢኹም ከምኡ ትብሉ እዞም ህዝበይ ክትብሉ ትውዕሉ? ህዝብኹም ሲ መን እዩ? ወዲ ዓድኹም? ወዲ ኣውራጃኹም? ወዲ ጎደቦኹም? ወዲ ወረዳኹም? መን እዩ እቲ ህዝብኹም ህዝበይ ትብልዎ ዘለኹም ክትዛረቡ ከለኹም? ምኽንያቱ ኣየናይ ህዝቢ ይሰማዓኩም? ምኽንያቱ ነየናይ ህዝቢ ኢኹም ትመስሉ ንስኹም? ንመን ህዝቢ ትመስሉ? እስኪ ንገሩኒ፣ ካብ ኤርትራ ንመን ትመስሉ? ንህዝቢ ዓዲ ዃላ ትመስሉ? ኣይትመስሉን። ንህዝቢ መንደፈራ ትመስሉ? ኣይትመስሉን። ንህዝቢ ካርነሽም ትመስሉ? ኣይትመስሉን ኢኹም። ንህዝቢ ሸውዓተ ዓንሰባ ትመስሉ? ኣይትመስሉን። ንህዝቢ ኣስመራ እሞ ኸዓ ኣይትመስሉን ጠቕሊልኩም። ንመን ኢኹም ህዝበይ ትብልዎ ዘለኹም? ንህዝቢ ሰንዓፈ፣ ንህዝቢ ዓዲ ቀይሕ፣ ሰገነይቲ ኸዓ ኣይትመስሉን። ንመን ኢኹም ትመስሉ ንስኹም? ንመን ኢኹም ትመስሉ? ህዝበይ ትብልዎ ዘለኹም መን እዩ? ድሮን ተጠቂምኩም፣ ድሮን ሒዝኩም ክትድብድብዎ ትደልዩ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? ስለዚ ኣነ እንታይ ዝብል ርድኢት እዩ፣ እንታይ ዝኾነ እታ ዝሰድድ ዘሎ? ህዝበይ ትብልዎ ዘለኹም ነብስኹም ኣይትዕሽዉ። ህዝቢ ምሳኹምን ኣባኹምን የለን። ህዝቢ ካብ ዘይንፈልጦ ሸይጣን፣ ካብ ዘይንፈልጦ መልኣኽ ንፈልጦ ሸይጣን ይብል ኣሎ። ምኽንያቱ ነቲ ህዝቢ ስለ ዘይትመስሉ። ነቲ ህዝቢ ክትመስሉ ተደሊኹም ከኣ እቲ መንገዲ እዚ ኢልናኩም ኣይትሰምዑን ኢኹም። ግን ደሓር ብወረዳ፣ ብኣውራጃ፣ ብዓሌት እንዳተቃጣቐጥካ ንባዕልኻ ንህዝቢ ሓራ ክተውፅኦ ኣይትኽእልን ኢኻ። ንባዕልኻ ባርያ ዝተባሃልካዮ ትደግም፣ ብባርነት ዝጠስጠስካ ጥስጥስ ንመን ኢኻ ሓራ ክተውፅኦ? እስኻስ ንመን ኢኻ ባርያ ኢልካ፣ ነየናይ ህዝቢ ኢኹም ሓራ ክተውፅኦ? ህዝቢ ኤርትራ ሓራ ክነውፅኦ ካበይ ከተውፅኦ? ንባዕልኻ ሓራ ዘይወፃኻ ኣተሓሳስባኻ እኮ ኑል ዜሮ እኮ እዩ። ዜሮ ማይናስ ዜሮ እኮ እዩ ኣተሓሳስባኻ። የእምሮኻ በግባቡ ዘይሰርሕሲ ንህዝቢ ኤርትራ ሓራ ከነውፅኦ። ኣብ ደገ ዘሎ ሰብ ሓራ ይውፃኻ ይትረፍ ንነብስኻ። ንነብስኻ ሓራ ኣውፂኻ ዲኻ? ተመሪሕካ፣ ተፀፊዕካ፣ ተገሲምካ እንዲኻ ትኸይድ ግዲ። ንባዕልኻ ንሰባት ብምዕማፅ ዲግሪ ሰቒልካስ ንህዝቢ ኤርትራ ሓራ ክተውፅኦ፣ ንህዝቢ ኤርትራ ሓራ ዘይኮንካ ክተውፅኦ ክትብለፀሉ እንተኽኢልካ ስልጣን ክትሕዝ እሱ ኢኻ ደሊኻ። ህዝቢ ኤርትራ ኸ ገጢምካ ኣይንደልየካን ኢልካ። ኣብዚ ሰላም ዘይገበርካ ኣብ ኤሮጳ ኣብ ክውንነት፣ ኤሮጳ ክውንነት ኣሎ። ኣብዚ ሰብ ተረጋጊፁ ይሓልፍ ኣሎ። ብኣውራጃ ሓዳር ክትብትን እንዳወዓልካ ሓንቲ ጓል ናብ ናይጀርያ ምስ ከደት ጓል ኣውራጃና ድያ ኣይኮነትን ኢልካ ክትዛረብ ትውዕል በድንሲ ንህዝቢ ኤርትራ ሓራ ክተውፅኦ ኣይትሓፍርን ቁሩብ? ንመን ኢኻ ሓራ ክተውፅኦ? ንህዝቢ ኤርትራ? በውራጃ ሰብ ተፋትሕ ፋልሶ። ኣብ ደገ እኮ ክንደይ ሓዳር እኮ ኢኹም በቲንኩማ። እ? ብሰንክኹም ምስኪን ህዝቢ ክንዋሳ ኣበይ ከይድካሲ እዚ ናይ ፀይቂ ክትገብር ሕሸካ እዮም ድብሉ ዘለዉ። እስኪ ሎማዓንቲ ከዓ ክሽነ፣ ኣብ ክሽነ፣ ሓሙሽተ ክንገብረሎም ኢና። እስኪ እንታይ ከም ዝመፅእ ስለ ዘይተፈልጠ። ትሬን፣ ኣብ ትሬን ኣበየን ጌርካ እዛ ዘይትኸውን? ኦይ። ከምኡ ትገብር ዲኻ? ክትፀልፍ ዲኻ? ካብዚ ደኣ እንታይ ዝበልዎ ሰራዊት? ካር። ኣብ ማኪና ትሓይሽ። ትሕሽ ኻ ማኪና ኻ ንቁሩብ። ኣብ ኣየር። ኦይ፣ እናጸለኻ ከይትኸይድስ ኣብ ኣየር ኮንካ ኸዓ፣ ኦይ። እዚኦም ገለ ከምፁልና እዮም። ኣብ ባልኮን። በዚ ቁሪ እዚ እኳ ይከውን እያ፣ ግን ሃሩር ተኮይኑ ምናልባሽ። ሮኢና ዳኻ ትብል ኣብ ባልኮን እኳ ደኣ፣ እንካ ደኣ። እታ እዚኦም ድዮም ፅኡ ይብሉ እዮም። ኣታ እዛ ሓንቲ ኮነ ቦታ ተሳኢኑ ኣብ ሑፃ። እቲ ቦታ እኳ ፅቡቅ እንዲ፣ ግን ኣንፂፍካ ገለ መለ መንፀፍ እምበር ሑፃ ዳኻ ትመልእ እኮት። ሲኔማ። ዋ፣ እታ ጥዕና ኣለዎም ዲታ? እንታይ ፊልም ገዲፎም ንዓኻ ድዮም ክርእዩ? ሻወር፣ ሻወር ጌት። ሻወር ፅቡቅ። ኣብ መሐንበሲ። መሐንበሲ ኸዓ፣ መሐንበሲ ኸዓ ይተባላሽ እምበር ደሓን እዩ። ነዛ ቪድዮ እዚኣ ንስማዓያ። ገዛና ከመይ ኣሎ? ገዛና ኣብኡ ደሓን እዮም ዛኪ ሓወይ። ናትካ ናፍቖት ብውሽጢ ሳጽይዎም። ዓዲ ሰብ ኣቲኻ ክትጥውሮም እንዳተጸበዩ ሽታ ማይ ኮንካ። ሓቆም እንድዮም እሞ፣ መዓስ ተጋግዮም? ኣነስ ከምኡ እንድዩ ነይሩ ሕልመይ። ሕልመይ በለ ክነግረኪ፣ ማርታ ሓፍተይ፣ ልዕሊ ሰብ ነይሩ ሕልመይ። ልዕሊ መዛኖይ ነይሩ ሕልመይ። ሸተት ኢለ፣ ውሕጅ ህይወት ኣልዩኒ። ደሓን ኣንታ ዛኪ ሓወይ፣ ተረጋጋእ እባ እሞ። ከምኡ ኣይትበል። ብሕጂ ኣሎ እንዶ ግዜ። እምበር ስድራይ ደኣ እዚ ድዩ ዝግብኦም? 7 ዓመት እባ ኣብ ዓይነይ እናተመላለሱ። ዛኪ ሓወይ፣ ደሓን ከምኡ ኣይትበል። ንዓና ዘገድሰና መጀመርካ ደሃይካ እዩ። እንቋዕ ጥራሕ ብሰላም መጻኻና። እቲ ካልእ ኩሉ ብሕጂ ከነርክበሉ ኢና። ከምኡ ኣይትኹን ፕሊስ ዛኪ ሓወይ። ኮንቱ ደሃይ እዩ ማርታ ሓፍተይ። ዝሓዝካ ዘይብልካስ ንስድራኻ ክትምለስ? ንድሕሪት ምምላስ እዩ እኮ እዚ። ኣታ ዛኪ ሓወይ ከምኡ ኣይትበል በጃኻ። እዚ ብህይወት ምህላውካ ከ ናይ መን ኮይኑ? እንተኾንካ ደኣ ከምኡ ትብል። ዘይምህላው እውን እኮ ነይሩ እዩ። ተመስገን በል በጃኻ ከምኡ ኣይትበል። ኣነ ሓቂ ዘረባ ካብ ምህላው ዘይምህላው ምሓሸኒ ነይሩ። በጃኺ ኢለኪ ማርታ ሓፍተይ፣ ኣነ ብላሽ እየ። እዛ ክሰምዓ ዝጸናሕኩም ቪድዮ ኣብነት ናይዚ ክዛረቦ ዝጸናሕኩ ኮይና፣ ኣብ ሚዛን ተፈጥሮ ትብል ፊልም ብዘካርያስ ዝተባህለ ገጸ ባህርያ ተወኪላ ዘላ። ሕጂ ናይ ብሓቂ ናይ ብዙሓት ደቂ ተባዕትዮ ሪያሊቲ ወይ ከዓ ኩነታት ህይወት ትገልጽ ኣብ ደገ። ናይ ብሓቂ ፊልም እንድዩ እዚ፣ ግን እቲ ፊልም ከዓ ናይ ብሓቂ ኣብ ባይታ ዘሎ ነገር እዩ ዝገልጽ ዘሎ። እዚ ንብዙሓት ደቂ ተባዕትዮ ኣብ ሃለዋቶም ኣጥፊኦም፣ ወለዶም እውን ብዓዲ ብሃገር ማለት እዩ ኣብ ጭንቀትን ኣብ ሻቕሎትን ኣእትዩ ዘሎ ሓደ ዓብዪ ሕማም ንደቂ ተባዕትዮ ጥራሕ። ደቂ ኣንስትዮ እውን ከምዚ ሕልሚ የብለን ማለት ኣይኮንኩን ዝብል ዘለኹ፣ ብፍጹም። ደቂ ኣንስትዮ እውን ሕልሚ ኣለወን፣ ነብሰን ክኢለን ቤተሰበን ክኣልያ ሕልሚ ኣለወን፣ ድሌት ኣለወን። ግን ደቂ ኣንስትዮ እዚ ምናልባት ዝሓሰብኦን እቲ ዝረኸብኦን ፍልልይ ዋላ እንተተረኽቦ ክፃወርኦ ይኽእላ እየን። እቲ ዝዓበየ ንዐን ንቤተሰብ ምሕጋዝን ካልእ ነገር ኣይኮን፣ እንታይ ደኣ ምስ ቤተሰበን ዘለወን ዝምድና ዘይምቑራጽ እዩ። እዚ እቲ ቀንዲ ፍልልይ። ሕጂ እቲ ወዲ ነቲ ዝተገብረሉ ትጽቢት ወይ ከዓ ነቲ ዝነበሮ ኣተሓሳስባ ኣብ ባይታ ክረኽቦ ከም ዘይክእል ምስ ፈለጠ ዲስኣፖይንት ይኸውን፣ ይጉሂ፣ ይጠፍእ ብኡ ገይሩ። እታ ጓል ግን የስ ከምቲ ዝሓሰበቶ ኣይኮነላን፣ ግን ሰንበት ሰንበት እያ ትደውል ንዓዲ። እዚ ብመሰረቱ እቲ ጸገም ንክልቴኻ ዋላ ተመሳሳሊ ተኾነ፣ ነቲ ጸገም ኣብ ዘለካ ኣረኣእያ ግን ስለ ትፈላለ፣ ነቲ ወዲ ተባዕታይ ኣዝዩ ክሃስዮን ክሳብ ዓመታት ኣለዉ ንቤተሰቦም ዘይደወሉ፣ 3፣ 4፣ 5፣ 6 ዓመት ዝጠፍኡ ኣለዉ። ወለዲ ወድና ደሪእኹም ኢሎም ዝቐበጹ ቤተሰብ እውን ኣሎ፣ ብህይወቶም ከለዉ ደቆም። እዚ ቀዳማይ ሸግር። ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ፣ ሓፍትኻ ምኽባር ማለት እዩ፣ ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ፣ ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ መጀመርያ ሕማም ነብሶም እዩ። ብፍላይ ብኸምዚ ከዓ ደቂ ኣንስትዮ ዳውን ክትኮና የብልክንን ዝብለክን። ከተኽብሩና ኣለኩም፣ ኣኽብሩና፣ ኣኽብሩወን። ኣደ ጥራሕ ተይላትካስ፣ ኦ፣ መዓረይ በላ። ኣደ ተይላትካ፣ ሓንቲ ጓል ኣንስተይቲ ወሊደ እንተይላትካ፣ ኦ፣ ዝሓፍተይ ኢልካ ክብረት ሃባ። ጭድድ ኢላ ቆልዓ ኣውፂኣ ካብ ከብዳ። ሰማይን ምድርን ክፀባ ጠኒሳ፣ 9 ወርሒ ጠኒሳ። ተፃዒራ፣ ትፈልጡ ዲኹም ሓንቲ ነብሰ ጾር ትፀዓሮ? ብሳይንስ ተረጋጊፁ፣ ኣብ ጉግል ኣለኩም፣ ሪሰርች ግበሩ። ሓንቲ ጓል ኣንስተይቲ ቅልውላው ሓሚማ ክሳብ ቆልዓ ደፊኣ ተውፅኦ ዘሎ ቃንዛ ኢሎሞ፣ 28 ኣዕፅምቲ ካብ ኣካላትካ ከም ምስባር ዝሕምም ፔይን እዩ። ሪስፔክት ግባእ እዩ። ወላ እታ ዘይወለደት ከማን ገርመኩም፣ ነቲ ናይ ኣዴታታ ጥራይ ስለ ዝመጻ ክብሪ ግባእ። እቲ ናይ ኣዴታትና ንባዕሉ ኣብኡ ዘሎ ቃንዛ፣ ኣብኡ ዘሎ ናይ ሆርሞን ምዝባዕ፣ ኣብኡ ዘሎ ጭንቀት፣ ኣብኡ ዘሎ ሕማም እውይ ተትፍትንዎ። ሓንቲ መዓልቲ፣ ሓንቲ ወርሒ ፐሬድ ተትመጸኩም ኡይ ምበልኩም ነይርኩም ዘማ ወዳት። ወላ እተን ዘይወለዳ ወርሓዊ ጽግያት ስለ ዘለወን ጥራሕ ክብሪ ግበአን እዩ። ኦኬ? ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ፣ ሓፍትኻ ምኽባር ማለት እዩ፣ ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ፣ ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ መጀመርያ ሕማም ነብሶም እዩ። ብፍላይ ብኸምዚ ከዓ ደቂ ኣንስትዮ ዳውን ክትኮና የብልክንን ዝብለክን። ካብ ዓሻ ክፈትወካሲ ለባም ክጸልኣካ ሓይሽ። ምኽንያቱ ዓሻ እንድሕር ፈትዩካ፣ ወላ እቲ ናቱ ናይ ምምሕዳር ናይ ሶሳይቲ ስለ ዘይብሉ፣ ዒሕ ከይበለ ኣቱ። ሕጂ መብዛሕትኡ ዓሻ ካብ ስክፍታን ካብ ክኸውን ዘለዎን ዝረሓቐ እዩ። ገለ ኸኣ እንታይ እዩ? ንነገራትሲ ካየጽንዐ ዝዛረብ ወይ ንነገራት ሸለል ዝብል እዩ። ሕጂ እዚኦም ይዛመዱ እዮም። ልቦና ኸኣ እንታይ ማለት እዩ? ሰብ ኣመዛዚኑ ሪኡ ንወዲ ሰብ እንታይ የድልዮ፣ ንዑ እንታይ የድልዮ፣ ንሰብ ዘሕፍሮ ገዲፉ ንሰብ ከም ዘይሓፍር ዝገብር። እዚ ምስ መን ዓርኪ ይመስለካ? ምስ ጎራሕ። ጎራሕ ሰብ ሕጂ ኣይሃስየካን እዩ፣ ግን ጠቕሙ ኸኣ ኣይገድፍን እዩ። ናይ ክልቲኡ ይተሓሕዛ ክእል እዩ። እወ። እወ። ዓሻ እንድሕር ኮይኑ ሰብ፣ ናይ ሰብ ዝብሎ ስለ ዘይፈልጥ ዕረፍቲ ኣለዎ። ኣይጭነቕን እዩ። እወ፣ ዓሻ እኳ መብዛሕትኡ ኣይኣርግን እዩ። ኣዝማድ እዮም ዝኣርጉሉ። ያ፣ ዲኒ ሕጂ ተፍቅርያ ኢኺ ምሻ? እዚ ወላ 100 ደጋጊምኩሞ ፍትሒ፣ ወላ 10 ግዜ ደይኮነ፣ ወላ 1000 ግዜ፣ ወላ ሚልዮን ናይ መወዳእታ ቁፅሪ ኢልኩም። ተዛረብ ነበረ ዓርከይ። ደፎ በሬ ፀገም የብሉን። ክሓቶ ዝደለየ ክምልሰሉ። ያ፣ የፍቅሮ እየ። እንታይ ፀገምካ? እወ፣ ንስኺ ሕጂ ተፍቅሪ እየ ኢኺ። እወ። ኦኬ፣ 44 ነጥቢ። ሕጂ ኣብኣ ክንዓፅዋ ኢና። ኦኬ፣ ተፍቅሪ እየ ኢኺ። ተፍቅሪ እየ እንተኾንክሲ፣ ሕጂ ደኣ ከመይ ጌርኪ ሓወይ ክትብልዮ ጸኒሕኺ ደኣ? ሓፍተይ ስለ ዝበለኒ ዝተዓራረየ ጉዳይ ስለ ዘይተዓራረየ ዘሎ ሓወይ ይብል ኣለኹ ስጋብ ዝተዓራረ። ዴቭ ከ ፍቕሪ ኣለካ ድዩ? ወናባይ ዲኻ በፂሕኻ? ኣነ ዓርከይ። ዋዕቲታ። ፍትሒ። ፍትሒ። እወ። ጸላኢና። ፍትሒ። ያ። ገዲፈያ እኮ በሪ ዓርከይ፣ ትም ኢለ ኣለኹ። እወ ኢልካ ናበይ ክትገድፋ? ምስ ተመለሰስ ገዲፈ ሌባ። ደሓን። ኣነ እወ ኢልካ ንምሻ ኣለካ ሕጂ ፍቕሪ ክልቴኹም ኣይ፣ እሳኻ ኣለካ። ወለና እንታይ ቀሪፅካ? ሰብኣይ። ኣታ እንታይ መዓት ኢታ? ኣታ ቁሩብ ግደፍ፣ ኣታ በጃኻ ተሲኻ ብቻ ኣብ ስራሕ ኢለካ ኣለኹ። እንታይ ምልከተካ ፍትሒ? ቁም ነገር ሕጂ ምሳኻ ክባእሳ ንፍትሒ። እንታይ ምልከተካ? እንዳበለ ምስ እየ፣ እዛ ዲያና ሃሲላ። ኣውርዶ፣ ኣውርዶ፣ ሰብኣይ። ዋ። እዋይ ቢኒ እኮ ፍሉይ ወዲ እዩ በቃ። ኣነ ወላ ንስኻ ሰብኣይ ሽኮር። ንሱ ግን በቃ ፍሉይ እዩ። ተሐጉሰካ ጥራይ ትጻር። ዋ፣ እንታይ ምልከቶ? ኣነ ኣለኹ እኮ እንዳ ኣነ ደይሕጉሰኪ። ኣነ ከሕጉሰኪ እየ። ኖ፣ ኖ፣ ሰብኣይ ሽኮር፣ ወላ ንስኻ ትሐጉሰኒ እንዲኻ፣ ግን ክንዲ ናቱ ገንዘብ የብልካ። ንሱ እኮ እንታይ ድዩ ዝብለኒ መሲልካ? ወላ ንጠፈር ክትከዲ ተደሊኽስ ንገርኒ ይብለኒ። ምሽ? ኣብዚ ከለኺ መሬት ስኢነክስ ጠፈር ከኣ ክወስደኪ ደልዩ? ኣቲ ክንደይ ሓሳብ። ኖ፣ ኖ፣ ከምኡ ማለት እኮ ኣይኮነን። ግን ድሌትኪ ከማልኣልኪ እየ ንምባል እዩ፣ ቤቤ። ድሌተይ ከኣ ተማልእለይ ዶ ገይርላ ኣብታ መወዳእታ? ኖ፣ ኖ፣ ከምኡ ዳይበለኒ። ተዝብለኪ ኸ? የማልኣሉ። እው ተዘሚተ፣ ኣቲ ቁሩብ ከዘይትስከፊ። ዋ በዓልቲ ሓዳር እኮ ኢኺ። ዋ፣ ኩሉ ነገር ናብ ሕማቕ ጥራይ ኢኻ ተሽርፎ ምሽ? ቀዳማይ ነገር፣ ሓጺር መጺር ድረስ ቆራጽ መራጽ ሒዘልኪ ክኸይስ ከምዚ ኢልኪ ክትከዲ እየ? ዋ፣ ኣንታ ቤቤ ከመይ ዝበለ ክጽቡቕ መዓት ዘናጥ ክዳን እኮ እዩ። ሽፉን ፍቕሪ ሕብእ ብዝበለ ተሃራፋይ ላዛ ኮረሜለ ሽፍን በሊ ሽፉን እዩ ዘኽብር ዓይኒ ሎሚ ጥራሙዝ ይሰብር እሞ ሃየ ኮይልዋ ደራፋይ። ሕጅስ ምሳይ ምትእስሳር ድዩ ዘለዋ ኮይኑ? ኣለዋ እወ። እወ፣ ሽፍንፍን ዝበለ ክቡር እዩ። ክፍትፍት ዝበለ ግን ሕሱር እዩ እኮ እያ እታ ሓሳብ። ቤብሶ ኢልካ ኢኻ ፋራ። እዚ እኮ ከመይ ዝበለ ዘናጥ ክዳን እኮ እዩ። እሞ ሕጂ ሲ ከምዚ ኢልኪ ክትወጺ ከም ቀደም ሕሸክ ሰበይተይ ሽፍንፍን በሊ። ዋ፣ እሞ ከምዚ ገይረ ክመጽእ እንድዩ ደልዩ እሱ። ከምዚ ኢለ ክኸይድ እየ። ናበይ፣ ናበይ ኢልኪ? ዋ፣ ድራር እንድዩ ዓዲሙኒ ዘሎ፣ ከምዚ ኢለ ክኸይድ። እዋ፣ እንታይ ድራር ደኣ? ኣድሪሩ ክድረረኪ ጥራይ ወላስ ከድርረኪ? እወ፣ ጉዳይ ላዕሊ በጺሓ ኣላ። ዋ፣ ሕጂ እንድየ ደኣ ተደፊረ። ሰይቲ ሰብኣይ ምዃንኪ ደዊልኪ ትነግርዮ። ዋ፣ ሚክስ ሓሚምካ ኢኻ መስለኒ። ከመይ ገይረ ደዊለ ክነግሮ? እዚ ኩሉ ጊፍትን ገለን ኣምጺእለይስ በጃኻ ስቕ በል። ዋ፣ እኔ ሓፍረሉ። እሞ ዓራት ደይቢ ተይልኪ ክትድይቢ? ዋ፣ ኣኺልካ ድዩ ሕማቕ ትሓስብ ስኻ? እዋ፣ እዚ ኩሉ ጊፍት ኣምጺእልኪ ደኣ እሞ ከመይ ኢልኪ እሞ ክትኣብዮ? እዋ። እዋ። እዋ፣ ስምዕኒ። ጠዋዕ በለኒ ትበልኒ፣ ድራር ዶ ከይትብሊ? ንኸይድ ተኾይና ጽባሕ ብሓንሳብ ንኸይድ። ንዕ፣ ንዕ፣ ክበል፣ እቶ፣ ሕለፊ። ድራር እንዲ ቆጺሩ ንበይነይ፣ ክኸይድ። ድራር እኮ፣ ዋቲ ድራር ዝበሃል የለን። ኣድሪሩ ክሳብ ቁርሲ እዩ ክገብራ እታ ጉዳይ። ንዕ፣ ሕለፊ። ዋ፣ ሚኪ በጃኻ ዘይኮነ ኣይትዛረብ። እዚ ኩሉ ሜካፐይ ተሰሪሑ ና፣ ሕጂ ካልእ ጉዳይ እዩ። እቲ ውሽጣዊ ሓይለይ ከውፅኦ እየ። ሕጂ ነገር ከየምፅእ ንዕርፊ። ዋ፣ ግደፈኒ ሚኪ፣ ዋ፣ ገለ ዝበሃል የለን። ሓራይ ውፅኢ፣ ውፅኢ፣ ውፅኢ። ወደይ ዘይርዳእ፣ ዘይርዳእ ሰብ። ካልኣይ ከኣ ክነግረካ ኣሎ ብርሃነ ሓወይ፣ ሓዳር ማለት እኮ ኲናት እዩ። እንታይ ኲናት እታ? ውግእ። እንታይ ኣትዩኒ እሞ ዝዋጋእ? እንታይ ኣትዩኒ ዋጋእ እታ ስንቀይ? ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ? እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ በጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ እዩ። እዚ ታንክታትካ ሒዝካ ትዋግኦ ውግእ እዩ። እሱ ግደፎ፣ ኣዕናዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብለካ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና ንስኻ ኸኣ ኣንታ ስንቀይ ምሁር እዩ፣ ኣስተውዓሊ ተበላካስ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ንደገ ጥራይ ኣይንጠምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባትሲ፣ እቲ ዝቐረበ ንየዒንትና ቅድሚ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ከ እንታይ ሳይድ ኢፌክት ኣለኒ? ኣነ ከ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺኻዮ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድዩ፣ ኣተዓባብያኻ ድዩ፣ ገለሲ ኩላና ዝኾነ ነገር ኣለና። Nobody is perfect። ሕጂ ክተለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካሲ፣ ነቲ ንሰብ ንኸይትብድልን ንኸይትብደልንሲ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ኣደስ ኣብዚ ሰዓት እዚ ስራሓ እንታይ እዩ? ወወሊዳ የዕብያ ንመንግስቲ ኤርትራ ምሃብ። ኣይምልከታን እዩ ካልእ ነገር። ትወልደካ፣ ፈፈው ኢላ ተዕብየካ፣ ተምህረካ፣ ከርቲታ ንመንግስቲ ትኸውን። ኣደይ ከምኡ እያ ሕጂ። ሓሙሽተ ቆልዑት ወሊዳ፣ ሓሙሽቲኦም ምስ መንግስቲ ኣለና። ኣሪጋ ትሰርሕ ኣላ። መን ከብልዓ? እንታይ ደኣ ክትገብር? ኣቦይ ከምኡ እዩ። ደም ብዝሕን ሽኮርያን እናጠላቐየ ከሎ ከይፈተዎ ይሰርሕ ኣሎ። ምኽንያቱ ክነብር ኣለዎ። ከይሰርሕ እሞ ከመይ ኢሉ እዩ ክነብር? ሕሱራት እዮም ኣታ እዚኦም። ደኣ ጸዊዐክ ዘይመጻኺ ደኣ እውን ጥዑይ ገለ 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 ኢለ። በቃ ምሸት ኣብ ባር ማይ ወላኹ ንራኸብ። ኣብ ባር ማይ ወላኹ ንራኸብ። ተዘይመጺኺ ግን ኣብ ጨጉሪ መሸኒት ቡምባ ኣሲረ ክፍንጅረኪ ኢልኒ። ብስሓቅ ክመውት ተሪኣ። ከመይ ጌርካ ተኣስሮ፣ ኣብኡ ተኣሳስሮ ገለ ባዕ ተብለኒ። ዳ ንመን ተፍቅር ሽዑ ኸ? ባዕ ተቢልካ እንዳ ንመን ክተፍቅር መዓረይ? ጎለ ኢለ በቃ ስሒቕና ገዲፍና። ኣይገርመካ? ፍንጅረኒ ስጋ ተኣሳስሮ። ኣነ ከ ከምኡ ምስ በለኒ። ዋ። ከመይ ክትኣስሮ ኣነ ደኣ? እወ፣ እንታ ዘይመጻኺ ኣብ ጨጉሪ መሸኒት ቡምባ ኣሲረ ልጹይ የብሉን። ደሓን ደሓን ክፍንጅረኪ እየ ገይረ። እሞ ተፈንጅርካ ደኣ በየን ደኣ እሞ ደሓር ክትሰርዖ። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ተሓላኹኑለይ፣ ሰላም ዋሉለይ። ላይክ ዘይገበርኩም ላይክ ግበሩ። ፒስ።